ሃይ ሸዊተይ፣ ኣብ እንዳ ኣውቶቡስ ኮይነ ዝጽሕፈልኪ ዘለኹ። ሃንደበት ሳልሕ መተዓቢትና ነስመራ ክኸይድ ምስ ረኣኽዎ፣ እዛ ኣብ ኢደይ ዝጸንሐት መጽሓፍ ኣዝየ ዝፈተኽዋን ዘድነቕኳን እሰደልኪ ኣለኹ። ክንዲ ብዙሕ ረኣይያ፣ ኣይተስተዋሕድያ። እዛ ዝጽሕፈልኪ ዘለኹ ጽሑፍ ናይ ታህዋኽ እያ እሞ ኣይተስተዋሕድያ። ኣብ ዝቕጽል ከምቲ ልሙድ ኣስፊሐ ክጽሕፈልኪ እየ። ናብ ብልቢ ዝፈትወኪ ሸዊት ሞባእ ኣስመራ፣ ካብ ጊደይ ተኽለ ጎልጅ ኣውቶቡስ ተበጊሳ። ቻው። I love you, my dear. ህይወት ሸዊት ወሲድካ ህይወተይ ኣጸልሚትካዮ። እዛ መጽሓፍ ሰደድካ ኣበይ እየ ክረኽበካ? ብኸመይ እየ ከለልየካ? ሃይ ሃኒ። ሃይ ስዊቲ፣ ኣበይ ኣለኻ? ገዛ ኣለኹ ጽብቕተይ። እሞ እንተ መጻኹ ትቕበለኒ ዲኻ? ዋ፣ እዚ ደኣ እንታይ ሕቶ ደሊኽሉ? ብዓጀባ እምበር። በል ኣብ ጥቓ ገዛውትኹም እየ ዘለኹ። ሕጂ ክመጸካ እየ። ኦኬ፣ ክጽበየኪ እየ። ተመስገን። ንዓመታት ሄዋን ሓሪምዎ ዝነበረ ገዛይ ሎማዓንቲ ጾመ ልጓሙ ክፈትሕ እዩ። ሸዊተይ፣ ብድሕሬኺ ን2 ዓመት ዝኣክል ጓል ሄዋን ትበሃል ኣይቀረብኩን። ደሓር ግን ዋላ እኳ ብመልክዕኽን ትፈላለያ እንተኾንክን፣ ውሽጣዊ ጽባቐኣ ግን ልክዕ ከማኺ ዝኾነት ጓል ሄዋን ኣብ ስራሕና ተላልያ። እናተደላለና፣ ፍቕርና ከይተገላለጽና ብምጥምማት ጥራሕ ኣሕሊፍናዮ። ብኣጋጣሚ በዓል ናይ ስራሕና ብመስተ ተደፋፊእና ብሓደ ሆቴል ሓዲርና። ጽመያ ሩኤ ዝያዳ ፈተያ። ደሓር ግን ሻሂ ምስታይን ፍቕራዊ ዕላልን እንተዘይኮይኑ ንፍቕራዊ ርክብ ዓጊታትኒ። ሎሚ ግን ገዛኻ ክመጽእ ትብለኒ ኣላ እሞ፣ ሎሚ ገዛኻ ክመጽእ ትብለኒ ኣላ። ስለዚ ዓርኪ ከም ዝነበርክኒ ክትፈልጥ የብላን። ሸዊተይ፣ ክሓብኣኪ ክግደድ እየ። ሶሪ። መን? ኣነ እየ ዳኒ። ንዓኺ ንጽብቕቲ ዝዕጾ ማዕጾን ልብን የብለይን። ክፉት እዩ፣ ኣርሕቢ። ዋው፣ ከስኻ ደኣ ክንደይ ክትሽኩር እያ። ኣይከማኽን ጽብቕተይ። ናይ ብሓቂ እየ እኮ። ትማሊ እዚኣ እያ ገዛ ኢልካ ብደገ ምስ ኣርኣኻኒ፣ ማዕረ ክንድዚ ውሽጣዊ ጽባቐ ኣለዋ ኢለ ኣይገመትኩን። ኣነ እውን እኮ ናይ ብልበይ ውሽጣዊ ጽባቐኺ የድንቖ እኳ እንተኾንኩ፣ ደጋዊ ትርኢትኪ ግን ማዕረ ክንድዚ ይመስለኒ ኣይነበረን። ምኽንያቱ ኣብ ስራሕ ወትሩ ብድቢዛ፣ ሻሂ ኣብ ንሰትየሉ እዋን ድማ ነዊሕ ክዳንን ነጸላን ተኸዲንኪ ኢኺ ትመጽእኒ ነይርኪ። ናይ ሎሚ ግን ፍሉይ ኣከዳድና እዩ ጽባቐኺ ዘጉልሕ። እወ፣ ምኽንያቱ ሎማዓንቲ ፍልይቲ መዓልቲ እያ። ኣዝየ እየ ተሓጒሰ ዘለኹ። ዋው! ሓጎስኪ ሓጎስና ግበሮ። እንታይ ዘሐጉስ ደኣ ተረኺቡ? ዋእ፣ ብደወይ ዲኻ ክተለፋልፈኒ? ኦ፣ ሶሪ። ንዓኺ ንጽብቕቲ፣ እሞ ኸኣ ንንግስቲ ልበይ፣ ከምዚ ገይረ ገቲረ ምጽንሐይ ይቕሬታ እናሓተትኩ፣ ብኣኽብሮት ኮፍ ክትብሊ ዕድመኪ ንበይተይ። ያ፣ ንንግስቲ ከምኡ ጌርካ እዩ ዝኽበር። ኣይ፣ ኣደይ ንግስቲ። እሞ ኣሞረ፣ ሓጎስኪ ክካፈሎ ብሃንቀውታ እጽበ ኣለኹ። ዳነይ፣ እንታይ ድዩ መሲሉካ? እቲ ቅድሚ ክልተ ወርሒ ብመስተ ተደፋፊእና ዝፈጸምናዮ ርክብ ፍረ ዘርኡ ዓንቢቡ ናይ ክልተ ወርሒ ጥንሲ ከም ዘለኒ ሕጂ ብሕክምና ኣረጋጊጸ። ተመስገን! እዚ ደኣ ዓቢ ብስራት እንድዩ። ንምንታይ ሓቢእክዮ ጸኒሕኺ? ዋላ ኣንቶይ ቴሌፎን ደዊልኪ ከለኺ ዘይምነገርክኒ? ንዕናይ እሞ ኣብ ዓቢ መናፈሻ ኸይድና ብኽብ ዝበለ ኣገባብ ሓጎስና ንጸንብል። ኖዳነይ፣ ካብዛ ገዛኻ ትገፍሕ ዓለም የብልናን። ኣብዚ ገዛኻ ኮይና ንጸንብሎ። ልቢ ብፍቕሪ እንተመሊኣ ሻህን ባኖኑን ዓቢ ግብጃ እዩ። ስለዚ ኣብዚ ገዛኻ ዘሎ ሽሻይ ፍቕሪ ሓዊስና ነቋስዮ። ከም ፍቓድኪ ይኹን፣ ካብ ምርጫኺ ይወጽእ ናይ ኣሞረ። ዳኒ፣ ኣነ ብሽምካ ዳኒ ኢለ እንዳጸዋዕኩኻስ ስለምንታይ ኢኻ ንስኻ ኣሞረ ጽብቕቲ ጥራይ ትብለኒ? ብሽመይ ጊዱ ግደ ኢልካ ዘይጽውዓኒ? ኣይትሓዝለይ ኣሞረ። ዎ፣ ወሓጥዮ እንተበልኳስ ትጎስሞ ኣሎ። እዛ ሽምኪ ንውሽጣውን ደጋውን ጽባቐኺ ክትገልጽ ኣይትበቅዕን እያ። ዘጉላዕልዕ ደሎ ዕምበባ ፍየር እኮ እያ ክትመስሊ። ጽገሬዳ ኢለ ክጽውዓኪ እባ ፍቐድለይ። በፍጹም። ግደ ኢልካ ክትጽውዓኒ እየ ዝመርጽ። ምኽንያቱ ናይታ ከይስተምሃርኩዋ ኣብ ህጻንነት ዕድመይ ዝተፈለየትኒ ወላዲተይ ህያብ እያ። ንሳ ጥራይ እያ ገዲፋትለይ። ካልእ መዘከርታ የብለይ። ብድኽነትን ሕማምን ተሳቕያ ጸግዒ ምስ ሰኣነት ኣብ እንዳ ዘኻትም ከይዳ ክትተርፈለይ ኢለ እየ ግደ ኢለያ እሞ ግደ ኢልክን ጸውዓኣ ኢላታ። ነዊሕ ከይጸንሐት ሞይታ። ስለዚ በጃኻ ህያብ ወላዲተይ እያ እሞ ግደ ኢልካ ጸውዓኒ። ኣይክእልኒ። ምስዛ ሽም እዚኣ ሕማቕ ምትእስሳር እዩ ዘለኒ። እና ከልዕላ ልበይ ክትጉዳእ እያ። በጃኺ ተረድእኒ። ብሰሪ ሽመይሲ ልብኻ ጉዳእ? እወ። እትረፍ ከድምጻ እና ከዝክራ እዩ ሕማቕ ዝስምዓኒ። ስለምንታይ? ዋላ እኳ ክሳብ ናተይ ምዃንኪ ዘረጋግጽ ክሓብኦ ዝደሊ ዛንታ እንተኾነ፣ ኣብ ማህጸንኪ ዘርእየን ካብ ተኸልኩ ግን ናተይ ኮንኪ ኣለኺ እሞ ኩሉ እቲ ሓቂ ክነግረኪ እየ። ክሓብኦ ዝደሊ ዛንታ? እንታይ እዩ ንሱ? ቅድሚ ሕጂ ፋልመይቲ ኣፍቃሪተይ ምዃንኪ እየ ነጊረኪ። እቲ ሓቂ ግን ንሱ ኣይኮነን። ምሳይ ነዊሕ ዝዞረት፣ ብልቢ ዘፍቅራን ዝፈትዋን ዓርኪ ነይራትኒ። ልበይን ህይወተይን ብእምነት ዘረከብኩዋ። ንሳ ግን ከምቲ እምነት ዘንበርኩላ እምንቲ ኮይና ኣይጸንሐትንን። እንታይ ድያ ገይራትካ? እንታይ በዲላትካ? ሓደ መዓልቲ እዩ ናብዚ ገዛ ምሳይ ክትውዕል ኢላ መጺኣ። ኣብ ኢዳ ድማ መጽሓፍ ሒዛ ነይራ። ምሳሕ ክትሰርሕ ኢላ ነታ መጽሓፍ ኣቐሚጣታ ንኽሽነ ኣትያ። ኣነ ድማ ከንብባ ኢለ ግንጽል እንተበልኩዋ፣ ኣብቲ ቀዳማይ ገጽ ብፒሮ ዝተጻሕፈ ሓጺር መልእኽቲ ናይ ኣፍቃሪኣ ጽሑፍ ጸኒሕኒ። ሓሪቐ ከይደ እንተሓተትኩዋ፣ ክርትም ኢላ ስሒቓትኒ። ስምዒተይ ክቋጻጸር ስለ ዘይከኣልኩ፣ ብሓይሊ ጸፊዐያ። ሰንደልደል ኢላ ብርእሳ ወዲቓ። ኣየላበወትን። ሞይታ? እወ፣ ኣዝየ ሰንቢደ። ኣብ ልዕሊ ሬሳኣ ወዲቐ፣ ተንፈቕፊቐ በኸየ። ምኽንያቱ፣ ክቐትላ ኢለ ኣይኮንኩን ሃሪመያ። ድቦላ እዩ ኮይኑኒ። ደሓር በይነይ ስለ ዝኾንኩ፣ ብዚ ካንሸሎ ፍሒረ ቀቢረያ። እንታይ ዝብል መልእኽቲ ድዩ ጸኒሑካ ኣብቲ መጽሓፍ? ናብ ብልቢ ዝፈትወኪ ሸዊት ሞባእ ኣስመራ ካብ ጊደይ ተኽለ። ኦይ! ወይ ኣነ ሓፍተይ! ወይ ኣነ ሓፍተይ! ወይ ኣነ ተካሊት! ወይ ኣነ ሓፍተይ! ዋ፣ ንሸዊት ትፈልጥያ ዲኺ? ካብ ቀታሊ ሓፍተይ ድማ ጠኒሰ። ንሸዊት ትፈልጥያ ዲኺ? ኣታ ኣረሚ! ኣነ እንድየ እዛ መጽሓፍ ሂበያ። እውይ! ኣነ እንድየ ግደይ ተኽለ! እዋይ ኣነ ሓፍተይ! ሓታቲ ዘይብልኪ ዘኽታም! ብዝኸድክዮ ጠፊእኺ! እዋይ ኣነ! ንስኺ ኢኺ ግደይ ተኽለ! ንስኺ ኢኺ ሰዲድክላ እዛ መጽሓፍ! ኣታ ፈላልዩኒ። ንዓኻ ናብ ሕጊ ኣቕሪበ፣ ነዚ ማህጸነይ ዘሎ ዘርእኻ ድማ ሱሩ ከይሰደደ ብሕጋዊ መንገዲ ክወስዶ እየ። ወዲ ቀታሊ ሓፍተይ ኤብን እየ። ግደይ ስምዕኒ። ኣንቺ እስከ ኣይትቐርበኒ፣ ፈንወኒ። ግደይ፣ ብዛዕባይ ኣይትሰከፊ። ንፖሊስ ሓቢርኪ ናብ ሕጊ ኣቕርብኒ። ዝግብኣኒ ሕጊ፣ ዝግብኣኒ ፍርዲ ወሲደ፣ ካብ ናይ ሕልና ወቐሳን ስቓይን ናጻ ክኸውን እደሊ ኣለኹ። እንተ እቲ ማህጸንኪ ዘሎ ዘርእና ግን ይወለድ ግደፍዮ። ወዲ ይኹን ጓል ሸዊት ኢልኪ ጸውዕዮ። ሓድግን መዘከርታ ንሸዊት ይኹን። ተሰዲድክዮ ግን ንስኺ እውን ፈጣሪ ዝፈጠራ ነብሲ ተሕልፊ ከም ዘለኺ ትዘንግዒ። ወዲኤ ኣለኹ። ኪዲ ንፖሊስ ሓብሪ። ኮፍ ኢለ ኣብዚ ገዛ ክጽበየኪ እየ። ወረ እንታይ ከፊለ ዘጸብለኒ? ዘይስዕበኪ ኸ? ሕራይ፣ ዳንኤል፣ ካብ መጀመርያ እቱ ክትብል ከለኻ እንዲኻ ክስታይ ኮንካ፣ ምኽንያቱ ናይ ኣሕመዲን ዝተዋህበ ኣብ ኣናብባ ንዓ ክትእርም ግዲ ኮይንካ ልክዕ፣ ልክዕ፣ እወ። ህልም ኢልካ። እወ። ዋላ ኣብቲ ካልኣይ ክትቅጽሎ ኸዓ ኣብኣ ክትሓስብ ክትእረም ጽቡቕ እንድዩ። እወ። ብዙሓት እየን ሕጂ ኣብ በዓል ናይ ቤቲ ዝተኣረመትሉ ብድሕሪኡ ዘምጸቶ ጅምዓ ቅሳነት ኣብታ ናይ ሞሳ ጽቡቕ ኣምጼኖ። ሕጂ ክትእረም ጽቡቕ እዩ፣ ግን ብጌጋ ክትእረም የብልካን። ሓደ ንሱ እዩ እቲ ካልኣይ ናትካ ሓይሊ። ኩሉ ግዜ ቃላት ትረግጽ ኢኻ፣ ጽቡቕ እንዲኻ ትረግጽ። ኣብዚኣ ግን ጌጋ ከማን ጽመይ፣ ዋላ ጽምአይ ከርዊ፣ ጽመይ ኢልካዮ ተዋሒጡ ከማን ኣብዚ። ሕጂ ምናልባት ኣብቲ ምጽናዕ ብዙሕ ኢኻ ሰጋእ ትብል ኔርካ። ዋላ ዓንቶይ ንብለካ ኔርና፣ ዘይምድጋም ቃላት። እታ ጌጋስ ትደግማ፣ በታ ተጋገኻያ ቀጽላ። እቲ ጌጋስ ልክዕ ከምቲ ናይ ሰጋእ ምኾነ። ተመሊስካ እንድሕር ትደግም ኮንካ ግን ኣብኡ እቲ ሰሚዕናዮ ከለናስ እንደገና ትደግሞ ኣለኻ። ከም ተጋገኻ ኸኣ ነቲ ሰብ ዝያዳ ተብርሃሉ ኣለኻ። ካልእ እቲ ምንቅስቓስ፣ ኮፍ ኢልካ ከለኻ ኣብኣ እታ ተመስገን ገለ ትብል ኣብታ ብቕድሚ ጣውላ ከለኻ ወዲእኻያ። ኣብኣ ወዲእኻያ ደሓር ናብታ ስእሊ ክትከይድ ከለኻ ጉዕዞ ጥራይ ኮይኑ። ምኽንያቱ ሓደ ምኽንያታዊ ነገር ዘይብልካ ኮይኑ። ተትወጽእ ካብኣ ሽዑ ግልብጥ ኢልካ ክትሪኣ ከለኻ ኣብታ ጥቓ ስእሊ ከምታ ካልኦት ቅድሜኻ ዝነበሩ ዝገብሩዋ ከምኣ ክትከውን ነይራ። ናትካ ፍልይ ኢላ ኣብቲ ቦታ ኮይኑ ተሲእኻ ንክትከይድ ቁሩብ ምኽንያታዊ ክትከውን ኣይከኣለትን። ሕጂ ኣብ ምንቅስቓስ ብዙሕ ዋላ ኣብታ ቃላት ኣይተስተዋሕዲ፣ ኣይተስተዋሕዲ ክልተ ግዜ ድኻ ገለ ደጊምካዮ ኣብቲ ክተንብብ ከለኻ። ስለዚ ንሱ ነይሩ እቲ ቃላት ምጉታት ነይሩ። ክትሓስብ ክትብል ቃላት ትጎትት ነይርካ። ንሳዶራይት ክትኣትዊ ከለኺ ድምጽኺ ጽቡቕ ብርኽ ኢሉ ነይሩ። ጥንሲ ክትነግርዮ ከለኺ ግን እንዳ ሞትኪ ኸይድኪ። እቲ ድምጺሲ እንዳ ደኸመ ኸይዱ። ዳርጋ ንነዊሕ ሲ ብኸምኡ ኸይድኪ እታ ድምጺ። ስለዚ ጽቡቕ ነይሩ። ካልእ ቁሩብ ኣብቲ ዳሕራይ ስምዒት እንታይ ጌርኪ? ጊደይ። እታ ጊደይ፣ እታ ጊደይ በለኒ ኢልክዮሲ ምትእስሳር እዚኣ ኣይፈትዋን እየ እንዳበለኪ ከሎስ ስቕ ኢልኪ ጸኒሕኪ። ደሓር ክትምልስሉ ከለኺ እታ ኮንቲኒቲ ማለት እያ። ወሪድኪ ጸኒሕኪ። ልክዕ እታ ኮንቲኒቲ ተትህሉ ነይራ፣ እታ ህንጥይነት እንታይ ክብል እዩ? ክትሰምዕዮ ጸኒሕክም ክትህብዮ ከለኺ ግብረ መልሲ ልክዕ ምመጸት። ሕጂ ወሪድኪ ጸኒሕክስ ድሕሪ ክንደይ ዝተረዳእትኪ ኮይና ተሰሚዓ ከምኣ ዓይነት። ካልእ ኸኣ እተን ስምዒታት ዝሒለን፣ እተን ትገብርየን ነበርኪ ስምዒታት ዝሒለን። ሓንቲ ዘዝሓለተኪ ኣብዚ ቀቢረያ ኣለኹ ክብል ከሎ፣ ኣብዚ ቀቢረያ እንተዝብለኪ ሽዑ ክትስንብዲ ትኽእሊ ኢኺ። ናትካ ፍኹሰት ናይታ ኣብዚ ቀቢረያ ኣለኹ ንዓኻ ነታ ምስንባድ ኣፍኲሳታ። ብዝኾነ ግን ስምዒታትኪ ነበረ ኣብታ ምስንባድ ዝበዝሐ ፈኺሰን ነይረን። ሕራይ፣ እዚ ውድድር ስለ ዝኾነ ብፍላይ ብጽምዲ ይግበር ስለ ዘሎ እቲ ቀንዲ ክንገብሮ ዘለና ናይ ክልቴኹም ተዋሳእቲ ምውህሃድ እሞ ኸኣ የዕሩኽኹም ከኣ ኣብቲ ዛንታ ሕጂ ምውህሃድ ክህሉ ኣለዎ ቀንዲ። ምውሃድ ክበሃል ከሎ ካልኣይካ ክጋገ ከሎ ከመይ ጌርካ ተዓጺፍካ ትመልሶ? ንሱ ንኸይደክም ከመይ ጌርካ ሓፍ ሒዝካያ ትድይብ፣ ሒዝካያ ትስእ፣ ከምኡታት ምሳይ ክረአ ኣለዎ። ሕጂ ነይሩ ኣባኻትኩም፣ ናይ ሓፈሻዊ ይዛረብ ዘለኹ። ነዚኣ እንዳሓሰብና ዋላ ተወዳደርቲ ንኹን ደኣ እምበር ተመላላእቲ ከዓ ክንከውን ኣለና። ናብ ሳውደራይት ጽቡቕ ተዋሳስኣ ጽቡቕ፣ ዋላ ትመስልኹም ከማን ከምዚ ዕሩኽ ገለሲ ዋላ እቲ ቆመት ድዩ ዋላ እቲ ገለ ኣይደኖ። ዋላ እቲ ዕድመ። እዋ፣ ኣሎ፣ ሓፂር ዒሉ እንታይ ዝበሃል? ሓፂር ኣድጊ ወትሮ። ሓፂር ኣድጊ ወትሮ ዒሉ። ኦኬ። ሕጂ ኣጆኺ ንእሽተይ ኸ ፈልጥ ኢና ንዘረባ ኢና ሳይ ንገብሮ ዘለና። ከተድንቒ ከለኺ እሳ እውን ተኣሪማ ነይራ እንድያ። ንዓኣ እሳ ክትገብሪ ናብ ካልእ ኣትዮ ከምዚ ናይ ኣይ ጭንቀት ኣይ ታሕጓስ ከምዚ እቱ ትብሎ ከለስ ኣእማይት ኣይነበረትን ንዓይ። ደንጒኻ ምምላስ ክምልስ ከሎ ከምዚ ፒንፖንግ ክኸውን ኣሎ ስምዒት ኣብኡ ከለኻ ደንጒኻ ምምላስ ከም ሰጋእ ምባል እውን ኣብ ገለገለ ርኤርኪ። ካልእ ሓንቲ ቃል ከም ኣርያ ተዋሂባትኩም ዋላ እንድዒ ዋላ ሳይ እንዳ ዘኻትም ትብል ውዒልኪ። እንዳ ዘኻትም ትብል ነይርኪ ምሽ? እንዳ ዘኽታማት። ዘኽታማት እያ ጽሕፍቲ ትኸውን ዘለዋ። ትደጋገም ከኣ ነይራ። ሕጂ እሳ ክንጥንቀቐላ ኣለና እዚ ቃላት። ኣብ ኣውያት ካልኦት ኩሎም እምብርከኻ እየን ነይረን። እታ ክዳንኪ ድያ ምንብርካኽ ሰኪፋትኪ ዋላ እንታይ ኣይተንበርከኽን? ጫማ። እሞ ከምኡ ክንጽሕፈሉ ክፍኖ ከሎ ጫማ እዩ። ምንብርካኽ ከሊእዋ ጫማ እምበር ትንብርከኻ ኢልና። ሕጂ ክንጥንቀቕ እዩ ዘለና። ምኽንያቱ እቲ ንገብሮ ኮስቲም ድዩ ሜክኣፕ ዝኾነ ንገብሮ ነገር እንታይ ክንገብር ኣለና? ኣቐዲምና ክንፍትኖ እዩ ዘለና። ዋላ ትረጋረጊ፣ ዋላ ውደቂ። መጸበቐልኪ ከማን ነይሩ፣ ዋላ ዋዕ ትብሊ። ቀሊል ነገር፣ እንታይ ኣምሲላታ ሕጂ? ኣፍኪሳታ። ሓፍትኺ ገለ ገለ መሽዑ ትርድእ ኣለኺ። እሞ ዳሃያ ዘይነበራ፣ ቀታሊኣ ዘይተፈልጠት መይታ ድያ? ሕጂ እታ መርድእ፣ እሞ ናይ ሓፍትኺ ገለስ፣ ኢልኪ፣ ጫማይ ኣብዩኒ፣ ሳይ ኮይነ። ሕጂስ ነቲ ሓዘን ኣብ ውሽጥኺ ኣየእተኽዮን ማለት እዩ። ተእትውዮ ነርኪ፣ ናይ ጫማ ምግባርኩ ናይ መድሃብኩሉን ወደቅኪ ነርኪ። እሰየን ተርእይቶ። ሕራይ ዳርጋ ኩለን ጠቒሶመን እየን። ካበይ ኣይተስተዋሕድዮ ጀሚርካ? ክንዲ ብዙሕ ረኣዮ፣ ኣይተስተዋሕድዮ ኢልካያ፣ መሊስካ እታ ኣይተስተዋሕድዮ ደጊምካያ ክልተ ግዜ። ሰሚር ገሊጽዋ ነይሩ፣ ደሓን ክሓልፋ። ብኣጋጣሚ በዓል ናይ ስራሕና ከምኣ ትብል ኣላ? ከምኣ ድያ? ኣብ ናይ ስራሕና በዓል። ኣብ ግብዣ፣ ኣብ ናይ ስራሕና ግብዣ ግብዣ። ብመስተ ተደፋፊእና እያ ትብል። ሕጂ ደይ ተባህለ ንምባል እንድያ ተኣሽሙ፣ ብኣጋጣሚ በዓል ናይ ስራሕና። የላን ከምኡ። ስለምንታይ ከምኣ መሪጽካ እንድዒ? እቲኣ ከማን ትሓጽረልካ ነይራ። ካልእ፣ ሎሚ ገዛ ክመጽእ ትብለኒ ኣላ። ኣዎ። ከምኣ ድያ? ሎሚ ገዛ ክመጽእ ትብለኒ ኣላ። ኣዎ። ከምኣ ኣይኮነትን። ገዛኻ። እስኻ ከምኣ ኢልካያ። ሎሚ ኸኣ ወይ ከኣ ሎሚ ግን ትበዝሑ ትብልዋ እታ ጽሕፍቲ ሎሚ ግን እያ። ኸኣ ኸኣ ኣይተቃወምኩዋን፣ ሓራይ በልዋ ኢለኩም። የለዋን ምኽንያቱ እንታይ ስምዒት ኣላታ መስለካ? ሎሚ ግን ኣብ ገዛኻ ክመጽእ እየ ትብለኒ ኣላ። ስለዚ ክሓብኣኪ ክግደድ እየ። ሶሪ ሸዊት። እዚኣ እያ እታ መልእኽቲ። ንስኻ ግን እንታይ ኢልካ? ሎሚ ገዛ ክመጽእ ትብለኒ ኣላ። ዋላ ስምዒት እያ ከሊኣትካ ንዓኻ ኣብቲ ዘረባ። ተረዲካኒ? ስለ ዘጉደልካላ እያ። ጽባቐኺ ዘጉልሕ ትብል ነይራ። እታ ነዊሕ ኣከዳድና። እዋ። እንታይ፣ ከመይ ኢኻ ኢልካያ እስከ ድገመለይ? ጽባቐኺ ዘጉልሕ ጽቡቕ ኣከዳድና ኢኺ ተኸዲንኪ። ናይ ሎሚ ግን ፍሉይ እዩ። እዋ። ጽቡቕ ኣከዳድና ኢኺ ተኸዲንኪ መጺኺ። ናይ ሎሚ ግን ፍሉይ እዩ። ፍሉይ እዩ። ደጋዊ ጽባቐኺ ዘጉልሕ እያ። ተረዲኻኒ? ጽባቐኺ ዘጉልሕ። ደጋዊ፣ ኣየናይ ጽባቐ? ውሽጣዊ ጽባቐ? ደጋዊ ጽባቐ? ኣይገለጽካልና። ውሽጣዊ ጽባቐኺ ኢልካያ ኢኻ መጀመርያ። ውሽጣዊ ጽባቐኺ የድንቖ እኳ እንተኾንኩ፣ ደጋዊ ጽባቐኺ ግን ከምዚ ይመስለኒ ኣይነበረን። ሽዑ ሎሚ ግን ተሸፋፊንኪ ገለ ኢኺ ክትመጽኒ ነርኪ። ሎሚ ግን ጽባቐኺ ዘጉልሕ፣ ኣየናይ ጽባቐ? ደጋዊ ጽባቐኺ ዘጉልሕ ከማይ ኢኻ ከኣ ተደናኒጽካያ። እቲ ቅድሚ ክልተ ወርሒ ትብል ናይ ሳዶራይት ሓደ ክልተ ድየን ሰለስተ ግዜ ካብ ዳይሬክሽን ወጻኢ ጌርኪ። እዚ ኸዓ ዕንወት፣ ኣዝዩ ዕንወት እዩ። ከምኡ ኣይተባሃልክን። ኩሎም ከምኡ ኣይገበሩን። እቲ ቅድሚ ክልተ ወርሒ ዝገበርናዮ ርክብ ኮፍ ኢልኪ ኢልክዮ። ብኾፍ ኢልክዮ። ምዝራብ ስኢና። ናይ ዝበዝሓ ደቂ ኣንስትዮ ሓቂ እዩ እዚ። ዝኾነት ጓል ኣንስተይቲ ካብ ሓደ ወዲ ጠኒሳ፣ ካባኻ ጠኒሳ ኣይትብሎን፣ ኣይተውጻን እያ እታ ቃል። ትድንጉያ። ክብሎ ዶ ክገድፎ ዶ? እንታይ ይብለኒ? ጭንቀት። ዛትስ ዋይ ኢና ከምኡ ጌርናዮ። ተረዲኽኒ? ብኾፍኪ፣ እቲ ቅድሚ ክልተ ወርሒ ዝገበርናያ ርክብ ኢልክስ ደሓር ተሲእኪ። እዚኣ ዝኾነት ካብዘን ተዋሳእቲ ዝገበረታ የላን። ብቐዳማይ ከምኣ ጌርኪ ኣይኮነትን ኢለኪ። ሕጂ ኸኣ ደጊምክያ። ሕጂ ንነብስኺ ባዕልኺ ትቐጽዕያ ኣለኺ ማለት እዩ። ንሸዊት ትፈልጥያ ዲኺ? ተጋጊኻ ኣይተጋጋ? ምስ ዶንጌት እያ እታ። ምስ ዶንጌት። ታኪ ናይ መወዳእታ ደጊመ ኣለኻ ሸው። እወ፣ ተጋጊኻ ማለት እዩ። እወ፣ እወ። ሕጂ እንታይ ይመስለካ? እስኻ ኢኻ ቀልጢፍካ። እሳ ትበኪ እያ ዘላ፣ ትሓዝን እያ ዘላ። ወይ ኣነ ሓፍተይ፣ ወይ ኣነ ሓፍተይ ትብል ኣላ። ሽዑ እንታይ ክትብል ኣለዋ? እምበኣር ካብ ዘኽታም ዝፈልጠልኪ ዘይብልኪ እንታይ ኢኺ ትብልያ? ካብ ቀታሊ ሓፍተይ ጠኒሰ እምበኣር። ካብ ቀታሊ ሓፍተይ እምበኣር። ኖ፣ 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 ኖ። ብዝወጻእክዮ ጠፊኡ። ትፈልጥያ ዲኺ ንሸዊት? ንሸዊት ኢኻ ትብል ሓቀይ? ኣዎ። ከይበለት ከላ ከይወደት ኣቲኻ ንሸዊት ትፈልጥያ ዲኺ ቀጺላታ ከኣ እሳ። ንሸዊት ትፈልጥያ ዲኻ ኢልኪ ደጊምካ። ኣብ ከምኡ ዓይነት ህመት ኩነታት፣ ሙድ ከለና ከምኡ ንደጋግሞ ድና ዘረባ። ወይ ኣቲኻ ኢኻ እሳ ክትቅጽል ነይርካ፣ እሳ ክትቆርጽ ነይርዋ። ሕጂ ኣይተሳነኹምን ማለት እዩ። ኣብቲ ገሊኡ እኮ ስገር እዩ፣ ይስገር እዩ ንኸይትፍለጥ ኢልካ። ንሸዊት ትፈልጥያ ዲኺ እንተ ኢልካያ፣ እሳ እውን ክትቆርጸካ እዩ ነይርዋ። እንድሕር ዘይቆሪጻትካ ኢላትካ ኸኣ፣ ብኻልእ መንገዲ ኢኻ ክትሓታ ነይሩካ። ምሻሎ? እሳ ኣይኮንካን፣ እታ ቃል ኣይኮንካን ትደግም። ሃይ ሸዊተይ፣ ኣብ እንዳ ኣውቶቡስ ኮይነ እየ ዝጽሕፈልኪ ዘለኹ። ሃንደበት ሳልሕ መተዓቢትና ነስመራ ክብገስ ምስ ረኸብክዎ፣ ኣዝየ ዝፈተኽዋን ዘድነቕክዋን መጽሓፍ ኣብ ኢደይ ስለ ዝጸንሐት ይሰደልኪ ኣለኹ። ክንዲ ብዙሕ ረኣያ። እዛ ጽሕፍተይ ናይ ታህዋኽ እያ እሞ ኣይተስተዋሕድያ። ኣብ ዝመጽእ ከምቲ ልሙድ ኣስፊሐ ክጽሕፈልኪ እየ። ናብ ብልበይ ዝፈትወኪ ሸዊት ሞባእ ኣስመራ፣ ካብ ግደይ ተኽለ ጎልጅ። ኣውቶቡስ ተበጊሳ። ቻው ሸዊተይ። I love you, my dear. ህይወት ሸዊት ወሲድካ ህይወተይ ኣጸልሚትካ። ነዛ መጽሓፍ ሰደድካ ኣበይ እየ ክረኽበካ? ብኸመይ እየ ከለልየካ? ሄሎ ሃኒ። ሃይ ስዊቲ፣ ኣበይ ኣለኻ? ገዛ ኣለኹ ጽብቕተይ። እሞ እንተ መጻኹ ትቕበለኒ ዲኻ? ብዓጀባ እምበር፣ ነዚ ደኣ እንታይ ሕቶ ደሊኽሉ? በል ሕጂ ጥብ ክብለካ እየ። ኣብ ጥቓ ገዛኻ እየ ዘለኹ። ኦኬ ሃኒ፣ ጽበየኪ ኣለኹ። ተመስገን። ንዓመታት ሄዋን ዝሓረሞ ቤተይ ሎማዓንቲ ጾመ ልጋሙ ክፈትሕ እዩ። ተመስገን። ሸዊተይ፣ ብድሕሬኺ ን2 ዓመት ዝኸውን ጓል ትበሃል ኣይቀረብኩን። ደሓር ግን ዋላ እኳ ብመልክዕ ዘይትመሳሰላ እንተኾንክን፣ ውሽጣዊ ጽባቐኣ ልክዕ ከማኺ ዝኾነት ጓል ሄዋን ኣብ ስራሕና ተላሊ። እንዳተደላለና ፍቕርና ከይተገላለጽና ብምጥማት ጥራይ ኣሕሊፍናዮ። ኣብ ናይ ስራሕና ዓመታዊ ግብጃ ብመስተ ተደፋፊእና ብሓንሳብ ኣብ ሓደ ሆቴል ሓዲርና። ጽምአይ ኣርዌ፣ ዝያዳ ድማ ፈትየያ። ድሕሪኡ ግን ፍቕራዊ ዕላልን ሻሂ ምስታይ እንተዘይኮይኑ ንፍቕራዊ ርክብ ዓጊታትኒ። ሎሚ ግና ገዛኻ መጸካ ኣለኹ ትብል ኣላ። ስለዚ ክሳብ ናተይ ምዃና ዘረጋግጽ ዓርኪ ከም ዝነበርክኒ ክትፈልጥ ስለ ዘይብላ ክሓብኣኪ ክግደድ እየ። ሶሪ ሸዊተይ። መን? ኣነ እየ ዳኒ። ንዓኺ ንጽብቕቲ ዝዕጾ ማዕጾ ኾነ ዝዕጾ ልቢ የብለይ። ኩሉ ክፉት እዩ። ኣርሕቢ። ዋው! ክንደይ ደኣ ትሽኩርያ እዛ ገዛኻ? ኣይ ከማኽን ጽብቕተይ። ናይ ብሓቂ እኮ እየ። ብደገ ኾንካ እዚኣ እያ ገዛይ ክትብለኒ ከለኻ፣ ክሳብ ክንድዚ ውሽጣዊ ጽባቐ ኣለዋ ኢለ ኣይገመትኩን። ኣነ እውን ናይ ብልበይ ውሽጣዊ ጽባቐኺ የድንቖ እኮ እንተነበርኩ፣ ደጋዊ ጽባቐኺ ግን ከም ዝመስለኒ ኣይነበረን። ምኽንያቱ ኣብ ስራሕና ኩሉ ሻዕ ብዲቪዛ ኢኺ ትኸዲ። ኣብ ደገ ሻሂ ክንሰቲ ከለና ኸኣ ደጋዊ ጽባቐኺ ዘየጉልሕ ነዊሕ ክዳን ነጸላን ተሸፋፊንኪ ኢኺ ትመጺ ነይርኪ። ናይ ሎማዓንቲ ግን ፍሉይ እዩ። ደጋዊ ጽባቐኺ ዘጉልሕ ኢኺ ተኸዲንኪ። እወ፣ ምኽንያቱ ሎማዓንቲ ፍልይቲ እያ። ብጣዕሚ እየ ተሓጒሰ ዘለኹ። ዋው! ሓጎስኪ ሓጎስና ግበሮ። እንታይ ዘሐጉስ ደኣ ተረኺቡ? ዋእ! ብደወይ ዲኻ ከተለፋልፈኒ? ኦው፣ ሶሪ ሃኒ። ንዓኺ ትመስል፣ እሞ ኸኣ ንግስቲ ልበይ፣ ኣብዚ ገቲረኪ ብምጽንሐይ ይቕሬታ እንዳሓተትኩ፣ ብኣኽብሮት ኮፍ ክትብላ ንዕድመክን እምበይተይ። ያ፣ ንንግስቲ ከምዚ ጌርካ እዩ ዝኽበር። ኣይ ኣደይ ንግስቲ። እሞ ሓጎስኪ እኮ ክካፈሎ ይጽበ እየ ዘለኹ ኣሞረ። ኦኬ ዳን። እንታይ ድዩ መሲልካ? እቲ ቅድሚ 2 ወርሒ ብመስተ ተደፋፊእና ዝፈጸምናዮ ርክብ ፍረ ዘሩ ዓምቢቡ ናይ 2 ወርሒ ጥንሲ ከም ዘለኒ ብሕክምና ተነጊርኒ። ተመስገን። እዚ ደኣ እሞ ዓቢ ብስራት እንድዩ። ንምንታይ ክሳብ ሕጂ ዓቒርክዮ? ዋላ ዓንተወይ ደዊልኪ ከለኺ ብቴሌፎን ዘይትነግርኒ? በሊ ንዕናይ፣ ኣብ ዓቢ መናፈሻ ኸይድና ብድምቕ ዝበለ ኣገባብ ሓጎስና ክንጽንብል። ኖ ዳን፣ ካብዛ ገዛኻ ትገፍሕ ዓለም የብልናን። ኣብዚ ኮይንና ኢና ንጽንብሎ። ልብና ፍቕሪ ተመሊኡ፣ ባንን ሻህን ዓቢ ግብጃ እዩ። ኣብ ገዛኻ ዘሎ ሽሻይ ፍቕሪ ሓዊስና ነቋስዮ። ከም ምርጫኺ ይኹን። ካብ ፍቓድኪ ይወጽን እየ ኣሞረ። ግን ዳኒ፣ ንምንታይ ኢኻ ኣነ ብሽምካ እንዳጸዋዕኩኻስ ንስኻ ኸኣ ኣሞረ፣ ጽብቕቲ ትብለኒ? ስለምንታይ ኢኻ ብሽመይ ጊደ፣ ጊዲ ኢልካ ዘይትጽውዓኒ? ኣይትሓዝለይ ኣሞረ። ኦ፣ ወሓጥዮ ተበልኩዋስ ትጎስሞኒ። እዛ ሽምኪ ንደጋውን ውሽጣውን ጽባቐኺ ትበቅዕን እያ። ዘጉላዕልዕ ዘሎ ዕምበባ ፍዮሪ ኢኺ እኮ ትመስሊ። ጽጌረዳ ኢለ ክጽውዓኪ ፍቅድለይ። በፍጹም። ጊደ ኢልካ ክትጽውዓኒ እየ ዝመርጽ። ምኽንያቱ ናይታ ብህጻንነት ዕድመይ ዝተፈለየትኒ ወላዲተይ ህያብ እያ። ንሳ ጥራይ እያ ገዲፋትለይ። ብድኽነትን ሕማምን ተሳቕያ ጓል 3 ዓመት እንከለኹ እያ ናብ እንዳ ዘኽታማት ወሲዳ። ክትተርፈለይ ኢለ እየ ጊደ ኢለያ እሞ ጊደ ኢልክን ጸውዓኣ ኢላ ኣረኪባትኒ። ስለዚ ህያብ ክብርቲ ወላዲተይ እያ። በጃኻ ጊደ ኢልካ ጸውዓኒ። ኣይክእልን እየ። ምስዛ ሽም እዚኣ ሕማቕ ምትእስሳር እዩ ዘለኒ። እዛ ሽም እዚኣ እንተልዒለ ወትሩ ልበይ ክትጉዳእ እያ። ስለዚ በጃኺ ተረድእኒ። ብሰሪ ሽመይሲ ልብኻ ይጉዳእ? እወ። እዛ ሽም እዚኣ እትረፍ ከድምጻ እና ክዝክራ እዩ ሕማቕ ዝስምዓኒ። ስለምንታይ? ንግዚኡ ናተይ ምዃንኪ ክሳብ ዘረጋግጽ ካባኺ ክሓብኦ ዝደሊ ዛንታ እኳ እንተኾነ፣ ኣብ ማህጸንኪ ዘርኢ ካብ ትኾልኪ ግን ናተይ ኮንኪ ኢኺ እሞ ኩሉ እቲ ሓቂ ክነግረኪ እየ። ክሓብኦ ዝደሊ ዛንታ? እንታይ እዩ ንሱ? ቅድሚ ሕጂ ፋልመይቲ ኣፍቃሪተይ ምዃንኪ እየ ገሊጸልኪ። እቲ ሓቂ ግን ንሱ ኣይኮነን። ቅድሜኺ ንነዊሕ እዋን ምሳይ ዞረት ብልቢ ዝፈትዋ ኣፍቃሪት ነይራትኒ። ልበይን ህይወተይን ብእምነት ኣረኪበያ ከብቅዕ፣ ንሳ ግን ከምቲ እምነት ዘንበርኩላ እምንቲ ኮይና ኣይጸንሐትን። እንታይ እያ ገይራ? እንታይ እያ በዲላትካ? ሓደ መዓልቲ ምሳይ ክትውዕል ኢላ ናብዚ ገዛ መጽያ። ኣብ ኢዳ መጽሓፍ ሒዛ። ደሓር ነታ መጽሓፍ ገዲፋታ ምሳሕ ክትሰርሕ ኢላ ንክሽነ ኣትያ። ኣነ ኸኣ ከንብባ ኢለ ምስ ገንጸልክዋ፣ ኣብ ቀዳማይ ገጽ ብፒሮ ዝተጻሕፈ ሓጺር መልእኽቲ ናይ ኣፍቃሪኣ ጸኒሕኒ። ኣዝየ ሓሪቐ። ከይደ እንተሓተትክዋ ክርትም ኢላ ስሒቓትኒ። ስምዒተይ ክቆጻጸር ስለ ዘይከኣልኩ ብሓይሊ ጸፊዐያ። ሰንደልደል ኢላ ብርእሳ ወዲቓ። ኣየላበወትን። ሞይታ? እወ። ኣብ ልዕሊ ሬሳኣ ተንፈቕፊቐ በኸየ። ምኽንያቱ ክቐትላ ኢለ ኣይኮንኩን ሃሪመያ። ድቦላ እዩ ወዲቑኒ። ደሓር በይነይ ስለ ዝኾንኩ ኣብዚ ካንሸሎ ፍሒረ ቀቢረ። እንታይ ዝብል ጽሑፍ ድዩ ጸኒሑካ? ናብ ብልበይ ዝፈትወኪ ሸዊት ሞባእ ኣስመራ፣ ካብ ግደይ ተኽለ ጎልጅ። ኣውቶቡስ። ሓታቲ ዘይብልኪ ዘኽታም ብዝወጻእክዮ ጠፊእኺ። ንሸዊተይ ትፈልጥያ ዲኺ? ኣልግሰታ ኣረሜን። ኣነ እንድየ እዛ መጽሓፍ ሰዲደላ። ኣነ እንድየ ግደይ ተኽለ። እወይ ኣነ ሓፍተይ። እወይ ኣነ ሓፍተይ ክርስቶስ፣ እወይ ኣነ፣ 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 እወይ ኣነ። ሓታቲ ዘይብልኪ ዘኽታም ብዝወጻእክዮ ጠፊእኺ። ንስኺ ግደይ ተኽለ፣ ንስኺ እዛ መጽሓፍ ሰዲድክላ። ኣልግሰሓቐለይ። ሓቅኻ። ሓታቲ ዘይብላ ዘኽታም ረኺብካ፣ ቀቲልካ ካብ ገዛኻ ቀቢርካያ። ኣነ ግን ኣለኹዋ ናይ መንፈስ ሓፍታ፣ ኣብ እንዳ ዘኽታማት ምስኣ ዝዓበኹ። ደም ንጹህ ሰብ ዝሰድድ እንድዩ መሲልካ፣ ኣምላክ ግን ሕነ ክፈዲ ምሳይ ኣላልይካ። ሕጂ ኸኣ ንዓኻ ናብ ሕጊ ረኪበ፣ ኣነ ኸኣ ነዚ ማህጸነይ ዘሎ ድቂ ብሕጋዊ መንገዲ ክሰዶ እየ። ውላድ ቀታሊ ሓፍተይ ኣየዕብን እየ። ሓንሳብ ስምዕኒ። ኣልግሰሓቐለይ፣ ከይትቐትለኒ። ግደይ፣ ብዛዕባይ ኣይትሰከፊ። ንፖሊስ ሓቢርኪ ናብ ሕጊ ቅርብኒ። ዝግብኣኒ ፍርዲ ወሲደ፣ ካብ ናይ ሕልና ወቐሳን ስቓይን ነጻ ክወጽእ እደሊ እየ። እንተ እቲ ማህጸንኪ ዘሎ ዘርእና ግን ይወለድ ግደፍዮ። ወዲ ይኹን ጓል ሸዊት ኢልኪ ስመይዮ። ሓድግን መዘከርታን ናይ ሸዊት ከኣ ይኹን። እንተ ሰዲድክዮ ግን፣ ንስኺ እውን ኣምላኽ ዝፈጠራ ነብሲ ተሕልፊ ከም ዘለኺ ትዘንግዒ። ወዲኤ ኣለኹ። ኪዲ ንፖሊስ ሓብሪ። ኮፍ ኢለ ክጽበየኪ። ወረ እንታይ ዘጸብያ ኣለን? ዘይስዕበኪ ኸ? ሕራይ፣ በቲ ጸጽቡቑ ክንጅምር። ፋኒኤል፣ ኣብዚ ደሓን ዝኾነ ስታይል ርእየልካ፣ ኣወሳስኣ ዋላ እቲ ድምጺ፣ ንጹርነት ደሓን፣ ዋላ እቲ ምንቅስቃስ እውን ደሓን ምሳይ ነይሩ። ዋላ ምናልባት ጀማል ይነግረኩም ይኸውን፣ እቲ ኣብ ውሽጢ ዘሎ ቃላት ዲቴይልስ ኣነ ስለ ዘይፈልጦ፣ ሰጋእ መጋእ ከዓ ብዙሕ ስለ ዘይነበረስ፣ እቲ ጌጋ፣ ኣብ ክልቴኹም ዋላ ሓንቲ ጌጋ ዝነበረ ኮይኑ ኣይተሰማዓንን ኣብቲ ድርሰት ማለት እዩ። ሕጂ እተን ኣናእሽቱ ክጅምር ከለኻ፣ ካብ ሸዊት ሞባእ ኣስመራ፣ እቲ ኣስመራ እንታይ መሲሉ ምስለኩም? ሳጓኣ። ካብ ሸዊት ሞባእ ኣስመራ። ካብ ሸዊት ሞባእ ኣስመራ ድሕሪ ኢልና እንድሕር ጊምናያ፣ ከም ሳጓኣ ወይ ገለ ኣባሓጓኣ ገለ እዩ ዝመስል። ኣብኡ እቲ ምፍላይ ማለት እዩ። ንዓመታት ሄዋን ከምኡ ኸኣ፣ ከምኡ ትብል ነይርካ። ገለ እቲ ቃላትሲ ዘይተወደአ ወይ ዘይትፈልጦ፣ ከም ካልእ ቋንቋኻ ትብሎ ዘለኻ ኣምሲልዎ። ኣብ ገለ ገለ ኸኣ ቃላት ትውሕጥ። ብምጥማት ገለ ዝብልሲ፣ ገለ ዲቪዛ ትብል ኣለኻ። ዲቪዛ ትኸዲ ገለ፣ ሕጂ ኣብ ገለ ስወሓጥ። ንሕና ስለ ደጋገምናዮ፣ ሰምዖ ስለ ዘለና ብንጹር ነቲ ሓደ ሓንሳብ ጥራይ ዝሰምዓ ኦድየንስ ግን ቃላት ብንጹር ክንነግሮ እዩ ዘለና፣ ክንውሕጥ የብልናን። ኦኬ። ራህዋ፣ እታ ዳኒ ትብልሲ ኣብ ገሊኣ ከምዚ ዳዲ ትመስል፣ ኣብ ገሊኣ ጋይ ገለ ትመስል። ሕጂሲ ንጻረ። እንታይ ትጋገ ድያ ዘላ ገለ ነይረስ ክትደጋግምያ ከለኺ፣ ቁሩብ ናይ ንጹርነት ሳይ ጎድላ። ብዛዕባ ስም ናይ ግደይ ከመይ ኢላ ወጺኣትኪ ክትነግርዮ ከለኺ ከኣ ሰጋእ መጋእ ነይሩ፣ I don't know። ሕጂ ቃላት ስለ ዝጠፍኣኪ ድዩ ዋላ ምናልባት ከምዚ ንምንጋር ወይ ሕንቕንቕ እንዳበልኪ ክትነግርዮ ስለ ዝደለኺ ድዩ ንዓይ ንጽርቲ ኣይነበረትን። ከምዚ ሰጋእ መጋእ ዝበልኪ ኮይንኪ ሰሚዕክኒ። ናይ ኣፍቃሪኣ ስም ጸኒሑ እታ ሰንከልከል፣ እታ ምንጋር ማለት እዩ። እታ ድዒ ክትወድቂ ዲኺ ደሊኺ ዋላ ኣብ ገለ ኣቲኺ? ተዓንቂፍኪ ዲኺ? ሕጅስ ከምዚ ካብ ሳይ ወጺኺ፣ ካብቲ ሙድ ሲ ወጺኺ። ውጽእ ኢልኪ ሳይ፣ ምናልባት ገለ እንድሕር ኣጋጢሙኪ ኮይኑ ከጋጥም ይኽእል እዩ። እታ መጨረሻ ግን ንሳ እታ ህይወት ናይታ ድራማ እታ ዝዓበየት ወይ ሳይ ትገብራ ነጥቢ መቐይሮ ሞት ናታ ክነግረኪ ከሎ እሳ እያ እታ ዝዓበየት። ሕጂ ትበታተኽ ነይራ። እታ ኣውያሲ፣ እታ ብኽያት ክትቅጽል እዩ ዘለዋ ክሳብ መጨረሻ። ምኽንያቱ ከቢድ ነገር እዩ። ናይ ብሓቂ ከምኡ ተዘጋጥመኒ ኢልካ ክትሓስቦ ከለኻ ከቢድ እዩ። ብኻልእ ሓደ ዳይሬክተር ብኻልእ እውን ክገልጾ ክእል ይኸውን፣ ብምንውናው፣ ብምባኣስ ገለገለ። ሕጂስ ቁሩብ ክብድ ዝበለ፣ እቲ ናይ ኣብ መንጎ ትበኺ ናይ ሕርቃን ዘረባ መጽእ፣ ብኽያት እንደገና ትመጽእ፣ ትወርድ፣ ከምዚ ዌቭ ኮይኑ። ሓንሳብ ምስ ተኮሰካ ሓንሳብ ሞይታ ኣነ ቀቲለያ ምስ በለ፣ ንሳ ብዘይ ምቁራጽ ኣእማኒት። ሰብሲ ኩሉ ሳይ ክኸውን ኣለዎ፣ ሕንቕንቕ። ሕጂ ከምዚ ኣርቲፊሻል ኮይና ተሰሚዓትኒ፣ ንሰይ እንተ ነጥቢ ሓስብ። ደሓን እንዲኹም ከይድኩም? ኣብቲ መጀመርያ ጽቡቕ፣ እቲ ዝገለጾ ገዲፈ ማለት እዩ፣ ምድግጋም ከይኮን። ኣብቲ ናይ መጨረሻ ግን ህይወት ሸዊተይ ኣጥፊእኪ። ኣብታ መጀመርያ ዘይገለጻ፣ ኣብቲ ናይ ቅድሚት ማለት እዩ። እታ ደብዳበ ኣንቢብካያስ ወዲእካ፣ "I love you my dear" ኢልካስ፣ ኣሕ፣ ትፎካስ እያ እታ ኣሕ። ሕጂ እሱ ክኸውን ይኽእል እዩ። ኣሕ ኢልካስ ክትክስ ትኽእል ኢኻ። እታ ብድሕሪኣ ትመጽእ ግን ናታ ቶን ክትሕዝ ኣለዋ። እታ ዓቐን ክትስበር የብላን። ኣይተጋጠማን ክልቲኤን። ኣሕን ህይወት ሸዊተይ ኣጥፊእካ፣ ህይወተይ ዘጸልመትካ፣ ክልቲኤን ኣይተጋጠማን። በበይነን እየን ኮንትሮል። ሕጂ ኣብ ስምዒት ኣየእትወናን እዩ ንዓና ማለት እዩ። እታ ዝገበርካያ መጀመርያ ማለት እዩ። ሕጂ ብኡ ከይትቕጽል ፈሪሐ ነይረ፣ ደሓር ግን ጽቡቕ ከይድካ። ሓታቲ ዘይብልኪ ዘኽታም ዶ ኢልኪ? እንታይ ኾንኪ ከምኡ ኢልኪ? ኣብኡ እኮ ኣይበጻሕናን። ከይበጻሕና እኮ ኢኺ ከምኡ ኢልኪ። ኣብኡ ከይበጽሐት ከላ እታ ዛንታ ከምኡ ኢልኪ። ምኽንያቱ ኣንታ ኣሬሜን እያ ነይራ እታ መልሲ። ኣይበልክያን። ኣይበልክያን፣ ኣይበልክያን። ክልተ ግዜ እኮ ኢኺ። ንምንታይ ደኣ እንድሕር ሳ ኢልክያ ደኣ እንታይ ኾንኪ ደጊምክያ? ተሓታቲ ዘይብልኪ ጠፊእኪ። ክልተ ግዜ እኮ ኢኺ ኢልክያ። ኢልክያ ዶ ክልተ ግዜ? ሓንቲ ኣረሜን እቲ ኢልያ፣ ሓንቲ ላ፣ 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 ላ። ኣየእትኽን። ተጸቢክን ድዩ? ኣረሜን ጠቕላላ፣ ኣንታ ኣረሜን ትብል ዘላ ብሙሉኣ ዲያሎግ ነጢርክያ ኢኺ። ደሓራይ ተረዲአ፣ ኣፍታ ምኽንያቱ ንዓኣ ነጢርኪ ነታ ሓታቲ ዘይብልኪ ዘኽታም ጠፊእኪ ምስ በልኪ፣ እሱ በታ ደለዋ ምስ ኣተወኪ ትመልስያ ጠፊእኪ፣ ደጊምክያ ነታ ዲያሎግ። ሕጂ እሳ እያ እታ ጥፍኣት። ሕጂ፣ ከማኣ ዶ ኢላ? እወ፣ እሳ እታ ኣንታ ኣረሜን። እወ፣ ሕጂ ኤኒወይ፣ እታ ምስጋርኪ ክልተ ግዜ ዘድገመትኪ ምኽንያት እታ ምስጋር እያ። እታ መጨረሻ ቃል ትብላ እስከ ንገረኒ። እስኺ ትብልያ ንገረኒ። ደሓን እታ ቃል ተቢለ ከይከውን። እታ ዝደገምክያ ክረዳእኪ። ረሓቐለይ። ኖ፣ ኖ፣ ቀዳመይቲ፣ ቀዳመይቲ። ኣበይ እሞ? እውይ ኢልኪ። እወ። እውይ ምስ በልኪ እንታይ ትብሊ? እውይ፣ ሓታቲ ዘይብልኪ። እምበኣር ካብ እውይ ኢልኪ፣ ንሳ ኢኺ ተጋጊኺ። ንዓ እየ ክብል ደልየ። እውይ ኢልኪ፣ እምበኣር ካብ ቀታል ሓፍተይ እየ ጠኒሰ፣ ንሳ ኢኺ ዘይበልክያ ቀንዲ። ወዲ ኣጽብሃ እውን ዘኪርዋ ጸኒሑ እዩ። ሕጂ ዛትስ ዋይ ክልተ ግዜ ደጊምክያ እታ ዘረባ። ሕጂ ንሳ እታ ጸገም፣ እታ ምድጋምሲ፣ ካልእ ሜላ ክንተዓጻጸፍ ነይሩና። ኣረ፣ ተረክሰካ እያ ከም ተጋግኺ። ክልተ ግዜ ምድጋምኪ ማለት። እሱ እውን ድብሎ ጠፊእዎ። ንመዋስእታ፣ ክጠፍኦ እውን እኮ ክእል እዩ፣ ህልም ክብሎ ክእል እዩ፣ ክጋገ ክእል እዩ። እታ ድራማ ብኣ ተቋርጽ ትውዳእ። መልእኽቲ እንታይ እያ ገለ ከይሰማዕና። ናይ ሓደ ሰብ ጌጋ ነቲ ካልኣይ ኣብ ገደል የእትዎ እዩ። እታ ድራማ ከዓ ኣብኡ ተብቅዕ ማለት እዩ። ኣዕሊለኩም ነይረ ብዛዕባ። በቃ፣ ጽቡቕ ኢኹም ተዋሲእኹም። ብሕልፊ ፋኒኤል ካብታ ዝሓለፈ ናይ ስምዒታት ዝጎድል ነበረ ኣብታ ዝሓለፈት ድራማ፣ ኣብዚኣ ግን ስምዒታትካ ርኢናዮ። ጽቡቕ፣ ጽቡቕ ለውጢ ጌርካ ጀካተን ዝበልወን ናይ ዲያሎግ ኩለን ከኣ ስለ ዝበልወን ናይ ናትካ ጽቡቕ ነይሩ። እቲ ኣደማምጻ እታ ካብ ፍሬም እተን ዝረስዕወን እየ ከብለን። ካብ ፍሬም ወጺኺ፣ ካብ መድረኽ ወጺኺ። ንምንታይ እተን ምንቅስቓስ ዝገበርክየን እንዳኸድኪ እንዳረሓቕኪ እተን ስንባደ ምስ ከድኪ ኣብዚ ቀቢረያ ምስ በለ ሽዑ ጫፍ በጺሕኪ ስለ ዝጸናሕኪ ከይፈተኺ ካብ መድረኽ ወጺኺ። ንሳ ነይራ እታ ጌጋ፣ ካልእ ኢሎሞ እዮም። ወዲእና ኣለና። ክቡራት ተኸታተልቲ ማራ ኢንተርቴይንመንት፣ ብፍላይ ድማ ውድድር መን ኣውራ ሓምሻይ መድረኽ ከምዚ ክትርእይዎ ወይ ክትዕዘብዎ ዝጸናሕኩም እዩ። ኩላህና ፍልይ ዝበለ ድኻም እዩ ዘለና። ግን ብጣዕሚ እዮም እዞም ተዋሰእቲ ይኹኑ ደያኑና ይኹኑ፣ ናይ ብሓቂ እዮም ሓቦኛታት። ደኺምና ከይበሉ እታ ቅንዕቲ ፍርዲ ክህቡ ጸኒሖም እሞ፣ ውጽኢት ከኣ፣ ጸኒሐ እየ ክነግረኩም ብዛዕባ ውጽኢት። ሕጂ ግን መዛዘሚ መደብና፣ ከምቲ ደቂስናዮ ዝነበርና ኣበራብር ከብለና በቲ ጣዕሚ ዜማታቱ በታ ማጂክ ዝኾነት ጊታር፣ እቲ ጥዑም ናይ ሙዚቃ ቋንቋ ብእዝንና ሕልፍ ምስ በለስ ድኻም ዝርዝር እንድዩ ድብል። ስለዚ ንዐን ከስምዓና፣ ኣቶ ነጋሲ ናብ መድረኽ ክብሎ እየ። ቅድሚኡ ግን ኣቶ ነጋሲ፣ ሓምሻይ መድረኽ ውድድር ጥራይ ደይኮነስ ብሓፈሻ እዚ ኣብ ማራ ኢንተርቴይንመንት ዝካየድ ዘሎ ብልጽቲ ወይም ብሉጽ መንእሰይ ተዋሳኢት ንምንዳይ ዝካየድ ዘሎ ውድድርሲ ከመይ ረኺብካዮ? እዞም ተወዳደርቲ ኸ፣ እዞም መንእሰያት ሓዊ ሓዊ ዝጨኑ ተዋሰእቲ፣ ብዙሓት እኳ ሓሊፎምኻ እዮም ብድሕሪት ዝነበሩ ኣብዚ መድረኽ እዚ ዘይበጽሑ ማለት እዩ። ንፉዓት ተዋሰእቲ ነይሮም እዮም። ከመይ ረኺብካዮ እዚ ተበግሶ እዚ ክብለካ ፈቱ እሞ ካባኻ ክንሰምዕ። መጀመርታ ነዚ መደብ ዘዳለዉ ማራ ኢንተርቴይንመንት፣ ነዚ መደብ ዝሰርዑ ከኣ እቶም ብዓቢኡ እቶም ደያኑ ማለት እዩ። ብጣዕሚ ምሽ ዓቢ ናይ ለውጢ እንታይ ሽሙ እዩ። ምኽንያቱስ ተዋስኦ ከምዚ ከም ካልእ ዝኾነ ኢንስትሩመንት ተማሂርካዮ ኣብ ኢድካ ትመሃሮ ገለ እንዳፈተንካ ኢኻ ተምጽኦ። ተዋሳኣይ ግን ካብ ነብሱ ኣብ ነብሱ ዘሎ ነገራት እንዳገበረ ስለ ዝጥቀምሲ ብጣዕሚ ከቢድ እዩ ንሓደ ሰብ ከምኡ ጌርካ ክትሰርሖ ማለት እዩ። ሶ ከምኡ ገይሮም ስለ ዝሰርሕዎም እሞ ኸኣ እቶም ኣብ ከምዚ ዓይነት ክእለት ዝበጽሑስ ኣነ ብጣዕሚ ገሪሙኒ። ማለት ኣብ ክንደይ ወርሒ ተለማሚዶሞ ከመይ ገይሮም ሒዞሞ ገለ ነዊሕ ግዜ ክኸውን ይኽእል፣ ሓጺር ግዜ ግን ክሓቶም ከለኹ ካብ ሸውዓተ መዓልቲ፣ ትሽዓተ መዓልቲ ገለ ደይሓልፍ እዩ። ብጣዕሚ ምሻሎ እንታይ ዓይነት ርእሲ ኣለዎም፣ ናይ ኮምፒውተር እዩ ጥራሕ እየ ክብሎ ድኽእል ኣነ፣ ንዓይ ማለት እዩ። ስለዚስ ብጣዕሚ ክተባባዕ ዘለዎ እዩ። ከምዚ ኢሉ ከዓ ክቋረፅ የብሉን። ምኽንያቱ ካልኦት ከዓ ዘይተበርበሩስ ካብዚኦም ንላዕሊ ኮምፒውተር ክኾኑ ዝኽእሉ መንእሰያት ኣለዉ ማለት እዩ። ሶ ብጣዕሚ ፅቡቕ። የቐንየልና ኣቶ ነጋሲ። ምናልባት ቁሩብ ከምዚ ትርእየና የማነ ጸጋም ንብል ኣለና ብድኻም። እዘን ስትሪንግስ ናትካ ስትሪንግስ እየ ትፈልጠን፣ ይቕሬታ። ምናልባት ድቃስ ይዝርዝራ ዶ ኾና? ቁሩብ ድኻም ገለ። ደሓን ወይ የደቅሳ ኾና ወይ ከዓ ድቃስ ይዝርዝራ ኾና። ሓዲኤን። ንተዓዘቦ። መድረኽ ናትካ እዩ። እሺ፣ ታንክ ዩ። ምርካበይ ነዊሕኒ ትጽቢቱ። ብኣኺ ክጽለል ድየ ንዓኺ ዘይምርካበይ ፍቕረይ ንምሸቱ። በሊ ስተርኒ ውሽጠይ ከይተጋህደ ከይወፀ ቅርዓቱ። በሊ ስተርኒ ውሽጠይ ከይተጋህደ ከይወፀ ቅርዓቱ። ሃንቀው ኢለ እንድየ ንዓኺ ዘይምርካበይ ነዊሕኒ ትጽቢቱ። ብኣኺ ክጽለል ድየ ንዓኺ ዘይምርካበይ ፍቕረይ ንምሸቱ። በሊ ስተርኒ ውሽጠይ ከይተጋህደ ከይወፀ ቅርዓቱ። በሊ ስተርኒ ውሽጠይ ከይተጋህደ ከይወፀ ቅርዓቱ። ኣኽለካ በልዮ ልበይ ካብ ትጽቢትኪ ሎምስ መሪርኒ ምሒር ናፊቐኪ። መን እዩ ፈልጠለይ ምጽላለይ ባኺ? መን እዩ ክፈልጠለይ ምጽላለይ ባኺ? ፍቕርኺ ዘይተኻእለ ናብ ሕቑፈይ እንከለኺ ዓመታት ሓሊፉ ካባይ ተፈሊኺ። መን እዩ ክፈልጠለይ ምጽላለይ ባኺ? መን እዩ ክፈልጠለይ ምጽላለይ ባኺ? ሃንቀው ኢለ እንድየ ንዓኺ ዘይምርካበይ ነዊሕኒ ትጽቢቱ። ብኣኺ ክጽለል ድየ ንዓኺ ዘይምርካበይ ፍቕረይ ንምሸቱ። በሊ ስተርኒ ውሽጠይ ከይተጋህደ ከይወፀ ቅርዓቱ። በሊ ስተርኒ ውሽጠይ ከይተጋህደ ከይወፀ ቅርዓቱ። ሕልም ይሓድረኪ ኣብ ዘይጭበጥ ሕልሚ ትጽቢተይ እንዳጸብጸብኩ ክሳብ ለይቲ ሎሚ። መን እዩ ክፈልጠለይ ከም ዝጸንቀቕኩ ዓቕሚ? መን እዩ ክፈልጠለይ ከም ዝጸንቀቕኩ ዓቕሚ? ንዓመታ ዝጽለል ልብዘበን ይድርቢ እምኒ ኩነታተይ ዘስተብሃለ መን ብሰንኪ ክብለኒ? መን እዩ ክፈልጠለይ በጃኺ እንዶ ስተርኒ? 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 ከመይ ጸኒሕና? ተዘናጊዕና ክንከውን ተስፋ ንገብር። ሕጂ ናብ መዛዘሚ ናይዚ መደብ እዚ ኢና በጺሕና ዘለና። እሱ ድማ ሪዛልት ምንጋር እዩ። ሪዛልት ምንጋር ንኽትሕበሩ ሪዛልትኹም ተወዳደርቲ ኣብ መድረኽ ይዕድም። እምበኣርከስ ክቡራት ተኸታተልትና፣ እንሀለዉ እቶም ተወዳደርቲ ብምሉኦም ኣብዛ ስቴጅ ደይቦም ኣለዉ፣ ፍርዶም ንኽቕበሉ። እቶም ትፈትውዎም ወይ ትዕዘብዎም ነበርኩም፣ ገሊኦም ክግለፉ ክእሉ ሎም ምሸት፣ ገሊኦም ድማ ክቕጽሉ ይኽእሉ ናፍታ ፋይናል መድረኽ ማለት እዩ። ስለዚ ኣሕጽሮ ዘረባ ደያኑ ናባኹም እዩ። ወላ ሓንቲ ንዛረብን ኢና ኢሎም ኣለዉ፣ ከብድና ኢና ሓቒፍና ኣለና ኢሎም ኣለዉ። ምሕረት ተገበርኩም ዝበለጸ፣ ተዘይኮይኑ ድማ ሃየ ንገርዎም። ኣነ ደጋፊት እየ፣ በዚኣ ክድግፍ እየ፣ ሓደ ሰብ በዚኣ ከይወድቀኒ። ሕራይ እሞ፣ ሕጂ ነዊሕ እንዲና ተጓዒዝና ብሓደ 100 ሰብ ኔርና፣ ናብ 80፣ ካብ 80 ናብ 40፣ ካብ 40 ናብ 24፣ ካብ 24 ናብ 12 በጺሕና ኣለና። ሕጂ 12 ክንበጽሕ ከለና፣ ኣብዛ ዝሓለፈት ቅድሚ እዚኣ 12 ምሳኹም ዝነበሩ ኸኣ ተሰናቢቶም ከይዶም ማለት እዩ። ኣብ ውድድር ማለት ፈተና ማለት እዩ። ኣብ ፈተና ኸኣ ልዕሊ 50 ዘምጸ ካብ 100 እንተ ደኣ ኮይኑ ይሓልፍ፣ ትሕቲ 50 ዘምጸ ኸኣ ይተርፍ። ኩሉ ትሕቲ 50 እንተ ኮይኑኸ? እቲ ደሓሸ 49 ደምጸ ድዩ ዝሓልፍ? ሕጂ ከምኡ ዓይነት ኣገባብ ቅኑዕ ኣይኮነን ማለት እዩ። ስለዚ እቲ ድበዝሕ ሪዛልት ዝረኣናዮ ናይ ሎማዓንቲ ድኻም ስለ ዝኾነ ንዓይ ቁሩብ እውን ተዘራሪብና፣ ብምሉእኹም 50 ዝበጽሐ የለን ኣብ ናይ ሎማዓንቲ፣ ካብቲ ናይ ዝሓለፈ ውድድር እየ ዝዛረብ ዘለኹ። ሎማዓንቲ 50 ዝኣተወ ተወዳዳራይ የለን። ገለገለ ሰባት ምናልባት ናይቲ ካብ ኣስመራ ኣትሒዝና ምብጋስ ስጋዕ እዛ ሰዓት እዚኣ ስለ ዘየዕረፍና ድኻም ክኸውን ይኽእል እዩ ኢሎምና ዓንተቦይ በዚኣ። ከም በዓል ኣሕመድ ካልኦት እውን ገለ ገለ ሰባት ፋኑኤል ድዩ ምሽ ዓርፍ ከማ ናይ ዳርጋ ናይ ብምሉእኹም ስምዒት እዩ ይመስለኒ። ከምኡ ስለ ዝኾነ ድኻም ስለ ዝኾነ ወይ ከምዚ ስለ ዝኾነ ኢልካ ዝሕለፍ ነገር የለን። ስለዚ ካብዚ ናይ ሎማዓንቲ ኣወሳስኣ ኣብቶም ዝሓለፉ ናይ 24 ውድድር ዝነበረ ካብኡ ዝሓሹ 12 ስለ ዝነበሩ፣ I don't know፣ ኣነ ትሕቲ 50 ይሓልፍ እዩ ኣይብልን እየ። ከምኣ መስለኒ ትቕጽሎ ተለካ። ደሓን ወስኸሉ። ዋላ ኣቡ ከላም ርእይቶ ሂቡ ሰምዖ ጸኒሕኩም ምሽ? ከምኡ እዩ ዝበሃል። በዚኣ መጺኡ ኸኣ ንዓይን ጀማልን እንታይ ኢሉና? እቲ ብኡ ዝተዛረብክዎ ሲ ከይተቃልሕዎ። ብጣዕሚ ማለት ሲ ክኸይድ ከማን ኣይሓሰበን ነይሩ። ኣብቲ መጀመርታ ኣብ ናይ 80 ድዩ ኣብ ናይ 100 መጽ ነይሩ። ዋ፣ እቶም ኣብኡ ዝነበሩ ገለገለስ ካብዚኦም ዝነፍዑ ሰባት ሽዑ ርእየ ነይረ ኢሉ። እዚ መደብ እዚ ኸኣ ክቃላሕ እዩ፣ ክፍኖ እዩ። ንስኻትኩም ጥራይ ዘይኮንኩም ንሕና ኸኣ ክንግምገም ኢና። ሕጅስ ምናልባት ከምዚ ባጽዕ ክንከይድ ኢና፣ ካብቶም 24 እቶም 12 ብሉጻት ተባሂልና መጺና ኣለና። ቁሩብ ከምዚ ናይ ምስካር ዓይነት ድዩ ተርእዮ መጺኡ ወይስ ካብ ዛሕሊ ናብ ሙቐት ምስ መጻኻ እቲ ሓንጎል ይጎድል ድዩ? I don't know። ዋላ ዛህራ ሕጂ ምናልባት ክትንገሩኹም ገለ ትብል፣ ኣቐዲምና ርእይቶኣ ሓቲትና ነርና። ዋ፣ ኣብዚኣ ኮፍ ኢለ ጸኒሐስ ምስ ሰልቸወኒ እየ ናብቲ ከይደ ኢላ። ግልጺ ምዝራብ ማለት እዩ። ንሳ እውን ዳኛ እያ። ኣብዚኣ ብተመስጦ ክሪኣ ሓሲበስ እንዳሰልቸወኒ፣ እንዳሰልቸወኒ ምስ ከደስ ናብቲ ከይደ ኢላ። ንሕና ኸኣ ከምዚ ዓይነት ተወዳደርቲ ስነ ጥበብ እዩ እዚ። ከምቲ ጀማል ክብሎ ዝጸንሐስ ኣብ ካልእ፣ ምናልባት ኣብ ካልእ ዓውዲ ዋላ 49 ዘምጽአ ሕልፎ ኾኑ፣ ምኽንያቱ እቲ ዝለዓለ እሱ እዩ ዘሎ ማለት እዩ። ኩሎም ድሕሪ ደኣ ትሕቲ 40 ኮይኖም ወይ ትሕቲ 50 እንተ ደኣ ኮይኖም፣ ስነ ኣርት ግን ካልእ እዩ። ስነ ጥበብ ካልእ እዩ። ናይ ብሓቂ ከዓ ካብቶም ዝገደፍናዮም ተሪፎም ዝበልናዮም ፅባሕ ንግሆ ክስሕቁኹም እዮም። ኖ ኖ፣ ንሕና ካብቲ ናይ 24 ዝበለፀ እየ ሰሪሐ ዝብል ኣሎ ካባኹም? ካብቲ 24 እስከ ሳውደራይት ኣብቲ ቅድሚ ሕጂ ሰራሕናዮስ ካብዚ ዝበለፀ ሰሪሐ ትብሊ? ኖ ኖ፣ ኣይሰራሕኩን። ኣነ ሰሪሐ ወሲኸ። ንሕና ስለምንታይ ኢና ናብ 12? ምክንያቱ ዋላ እቲ ግዜ እውን ኣንዊሕናልኩም ኢና። ንትሬን ማለት እዩ፣ ፃዕቂ ነይርዎ። ስለዚ ከምዚ ዓይነት ሒዝና ክንከይድ ኣፀጋሚ እዩ። እንታይ ኢና ተራዲእና ዘለና? እቶም 12 ተሪፎም ዝበልናዮም ኣድራሽኦም ስለ ዘለና ንዖም ደዊልና እዛ ናትኩም መደብ ክንቦም ኢና። እዘን ዝሃብናኩም ንዓኹም ክንቦም ኢና። ንሶም ከዓ ክንድኡ ዕድል ሂብና ክነወዳድሮም ኢና። ባፅዕ ዲና ክነምፅኦም፣ ዓሰብ ዲና ክንከይድ፣ ካልእ ዓዲ እዩ ክፍተኑ እዮም። ኣብ መጨረሻ ኣወዳዲርና ናትኩም ጉጅለ እያ ትሓይሽ። ኣነ ብጭቡጥ እቲኦም ብዙሓት እቶም ገዲፍናዮም ዘለና ዝሓሸ ዝብል ገምጋም ኣለኒ፣ ውልቃዊ ገምጋመይ ማለት እዩ። ኣወዳዲርና ድሕሪኡ እዮም እቶም ሽዱሽተ። ቀሊል ነገር ኣይኮነን ተዳልዩ ዘሎ ሽልማት። ስቕ ኢልካ ብከምዚ ብጣዕጣዕጣዕ ኣቢልካ ዝርከብ ኣይኮነን። ፅባሕ ንግሆ ንሕና ከነመሓልፎ ወይ ከዓ ከነብፅሖ ዘለና ደረጃ ክበፅሕ እዩ ዘለዎ። ጥራይ ስለ ውድድር ተን መዓልታት ክንዚ ክንዚ ዕለት ክንዚ ክንዚ ውድድር ኣብ ሻድሻይ መድረኽ ክውዳእ ኣለዎ ተባሂሉ ዝውዳእ ነገር ኣይኮነን። ምናልባት ትብልዎ ዘይብልኩም ንሳ እታ ናተይ ውሳነ ዘላ። ይህልወኩም ይኸውን? ንሳ በቃ እቶም 12 ክፍተኑ እዮም፣ ድሕር ልዕሊኹም መፂኦም ብኦም ክንውድእ ኢና እንተ ንብለኩምስ እንታይ ምበልኩም? ከም ፈቓድኩም ይኹን ይብለኩም። በቃ በሉ በሉ፣ ናይ ሎማዓንቲ ዝተዋሳእኩሞ ናይ ድኻማት ነይሩ፣ ኦፍ ኮርስ ገለመታት ነይሩ፣ ግን ብጣዕሚ ጽቡቕ ኢኹም ተዋሲእኩም፣ ከነዛርበኩም ኢልና ኢና። ሪዛልት ኣፍታ ካልእ መደብ ተዳልያትልና ስለ ዘላ ካብ 1 ስጋዕ 6 ዝወፁ ኣብኣ ክንነግር ኢና። ወደሓንኩም። ኣነስ ደንጊፀሎም ኣለኹ ሓንሳብ። ደንጊፀ ኣነ ደቂ ደንጊፀሎም ኣለኹ ብጣዕሚ፣ ቢኮዝ ኣነ ከምኡ ይበልኩን ዓንተ ወይ ብጣዕሚ ከይቀየሙለይ ብምሉኦም። ና፣ ና፣ ኩሉ ጆክ እዩ። ገለ ዓይነት ኩሉ ጆክ እዩ። ገለ ዓይነት ምሕዝነት እየ መስሪተ። ኣብ ሓንቲ ዘረባ መምህር ጣዕመ ነዚ ኩሉ ኣፍርስ ኣቢልከ። ኣነ ና፣ ና። ጸሊአዮም ኣይኮንኩን፣ ናብቲኣ ከይደ ብጉዳይ እየ ከይደ። ና፣ ና፣ ሕጂ እንታይ ኢና፣ እታ ሪዛልት ሲ ንስኻትኩም እውን ከም እታ ሽሙ ክትወስዶ ዋላ ንሰሚርን ንወደ ጽባሃን ሳርፕራይዝ እያ፣ ክልቴና ጥራሕ ኢና። እስከ ከምኡ ንበሎም እሞ እንታይ ይብሉ? ንስኻትኩም ከገምጋም ኣይትወስዱን? ወረቐት ምሳኹም ኣሎ፣ እቲ ናይ ፍርዲ ናትኩም ከይወሰድና ከመይ ኢልና ንፈርድ? ኢልናኩም እንዲና፣ ቃል ኣውፂእና እንዲና። ኣይኣቱን እዩ። ብዝኾነ ኣብ ሞባይል እንዲ ዘሎ ሞባይል ኣይትእትዋን ኢኻ ጨኪንካ። ብዝኾነ እታ ሪዛልት ኣብ ኔው ተዳሊልና ስለ ዘለዎ ቦታ ኣብኣ እንዳተዘናጋዕና። ድሓር ከዓ ሓንሳብ ስነ ጥበብ ምዃኑ ኣይተርፎን እዩ። ናይ ነፍሲ ወከፍ መድረኽ ብፍላይ ኣብቲ መዛዘሚ ናቱ ሳስፐንስ ኣለዎ። እዚ ንባዕሉ ሓደ ኣካል ናይቲ ውድድር እዩ። ክሳብ ክንዚ ክትፃወሩ ክትክእሉ ኣለኩም። ሕጂ ምናልባት ማይ ዝሕው ዝበለኩም ክህሉ ይኽእል እዩ። ክንፃወሮ እዩ ዘለና። ከጋጥም ከም ዝኽእል ፈሊጥናስ እንታይ ክንገብር? እዚ ንባዕሉ ነቲ ሓደ ኣካል ናይቲ ውድድር ማለት እዩ። በቃ ኣብቲኣ ቡን ተዳልያትልና ኣላ። ቡና እንዳሰተና ሪዛልት ክንነግር ኢና እንዳዕለልና።